ሰላም ክቡራት ተኸታተልቲ ቀመም ሚድያ ሰላም ወሰናይ እናተመነኹ ናብ ዝተዳለወ መደብ ከብለኩም ማሕበራዊ ዶብ ወለዶ ማሕበራዊ መንነት ባይቶ ኣቂምካ ኣብ ረብሓታት ተመርኪስካ መለለይ ዝኸውን ሕጊ ተዳልወሉ ማሕበራዊ ህይወት ኣይኮነን በመደብ ሰሪሕካ ዘይኮነ በባህርያዊ መስርሕ ዝፍጠር መለለይን መግለጽን ስምዒትን ማሕበራዊ ህይወት ናይ ሓደ ሕብረተሰብ እዩ ሓንቲ ካብተን 12 ነገዳት እስራኤል ሃይማኖታ ወይ ቋንቋ ዝተፈልየ እንተዝኸውን ነይሩ ብዘይገድስ ወለዳ ኮነ መበቆላ ምስተን 12 ነገዳት ከም ሓደ ማሕበራዊ መንነት ኣይምተቆጽረትን ነይራ ስለዚ ሓድሽ ማሕበራዊ መንነት ዝፍጠር ሓደ ሕብረተሰብ ካብቲ ዝጸንሖ መስመር ማሕበራዊ ዶብ ወጽዩ ናብ ሓድሽ ምስዝርዕም እዩ ፖላንዳዊ ፕሮፌሰር ሄንሪ ቲችፌል ምሁር ናይ ስነ አእምሮ ብዛዕባ ማሕበራዊ መንነት ዝበሎ ዶብ ናይ ማሕበራዊ መንነት ንኩላትካ ኣካል ናይቲ ማሕበራዊ መንነት ሓባራዊ ክብርን ስምዒትን እዩ ዝፈጥረልካ ካብ ሕብረተሰብካ ኣርሒካ ምስትስደድ ኣብቲ ዝኸድካዮ ሓድሽ ማሕበራዊ ህይወት ፍልልይ ወይ ናይ ሓባራዊ መንነት ፍልልይ ክጸንሓካ ዝኽእል ጉሉሕ ፍልልይ ዝስዕብ እዩ መበቆል ሕብሪ ቆርበት ሃይማኖት ቋንቋ ባህሊ እዮም እዚኦም እቶም ናይ ወለዶ ዶብ ከም መለለይን መግለጽን ናይ ማሕበራዊ መንነት እዮም ናይዞም ሓሙሽተ ዝተጠቕሱ ተወሰኽቲ ሓበራዊ ክብርታትን መለለይን እውን ምስኦም እዮም ዝጽብጸቡ ከም ታሪኽ ቅርሲ ኣሃዝ ፊደላትን ካልኦትን ክኾኑ ይኽእሉ እዚ ክኸውን ዘለዎ ግን ነቶም ኣቐዲሞም ዝተጠቕሱ እዞም ዳሕርዎት ንኹሎም ብኽብሪ ዝውክሉ ክኾኑ ኣለዎም ምናልባት ንኹሎም ዝውክል ሕማቑን ኣይሰኣንን ጥራሕ ንኹሎም ዝውክል መለለይ ይኹን ሓደ ካብዞም ማሕበራውያን ዶብ ዝተፈልየ እንተለካ ነንበይኑ ማሕበራዊ መንነት ኣለካ ማለት እዩ ከም ውልቃዊ መንነት ሓደ ኣካል ዝኾነ ኣብ ማሕበራዊ መንነት ከዓ እዚኦም ንሰንሰለታዊ ወለዶ ወሲኽካ እዮም ሓደ ኣካል ዝገብሩኻ ልክዕ ከምቲ ሓደ ዘኽታም ከም ኣባል ናይታ ኣዕብያ ዘርዓመቶ ስድራ ቤት ዝሕሰብ ሓደ ማሕበረሰብ ናብ ካልእ ቦታ ሳጉሙ ናብቲ ናይቲ ኣብኡ ዝጸንሖ ማሕበራዊ መንነት ምስ ዝርዕም ወይ በንጻሩ እቶም ጸንሖ ናብ ናቱ ምስ ዝርዕሙ ሓደ ማሕበራዊ መንነት ይህልዎም ከምኡውን ካብ ንሓድሕዶም ተለቓቂሖም ሓድሽ ማሕበራዊ መንነት ከጥርዩ ይኽእሉ እዮም እቶም ዝረዓሙ ባህርያታት ሕብሪ ቆርበት ባህሊ ሃይማኖትን ቋንቋን እዮም ኣብ ታሪኽ ህዝቢ ግእዝ እዚ ብተደጋጋሚ ኣጋጢሙ እዩ ከምቲ ኣብ ሓንቲ ዓሌት ዝርከቡ ስድራ ቤታት ሓድሕድ ሌላ ዘለዎም ኣብ ሓደ ማሕበራዊ መንነት ዘለዉ ነገዳት እውን ንሓድሕዶም በዞም ናይ ማሕበራዊ መንነት ዶብ ሌላ ክህልዎም ኣለዎ ከምቲ ፕሮፌሰር ሪቻርድ ጀንኪንስ ኣብታ ኣብ 2002 ዝጸሓፋ ፋውንዴሽን ኦፍ ሶሺዮሎጂ ዘርእስታ መጽሓፉ ዝጸሓፎ ማሕበራዊ መንነት ዝያዳ ካብ ኣፍልልይ ኣብ ተመሳሳልነት ከድህብ ዘለዎ ኢሉ ነይሩ ኣክንዳ ኣብቲ ንፍልልይ ክተፍርየሉ ወይ ክተለለየሉ ትኽእል እተድህብ ኣብቲ ቀንዲ ርእሲ ዝኾነ ዘማሳስለካ ክተድህብ እዩ ዘለካ ማለት እዩ እዞም ኣብ ላዕሊ ዝተጠቕሱ ናይ ማሕበራዊ መንነት ዶብ ንነፍሲ ወከፍ ኣካል ናይቲ ማሕበራዊ መንነት ብባህርያዊ መገዲ ከም ዋንነቱ ስለ ዝጥምትዎ እዮም እዚኦም እቶም ቀንዲ ሓበራዊ ስምዒታት ናይ ሰባት እዮም ኣብ ሕብረተሰባት መሪሕ ተራ ናይ ሕማቕን ጽቡቕን ውጽኢት ይጻወቱ መን እሞ ድሕረ ባይታ ወለዱ ሃይማኖቱ ኮነ ካልእ ካብ ማሕበራዊ መንነቱ ብኻልኦት ክዝንጠልን ክናሾን ድላይ ክህልዎ ዝኽእል ብዘየገድስ ቀዳምነት ስርዓዮ
ኣይስራዓዩ ንኣቦኻ ኣባ ሓጉ ብሰንኪ ወዲ ሓቦኻ እንተ ትጸሪፉ ፍቕርኻ ምስ ወዲ ሓቦኻ ብዘይገድስ ከመይ ሕማቕ ናይ ኣባ ሓጎኻ ዘይስምዓካ ከምኡ እናበለ ክሳብ ዳሕርዎት ኣባ ሓጎታትካ ብሰንኪ ናይ ሃይማኖት ምኽንያት ክንደይ ህይወት ተቐዚፉን ይቕዘፍን ኣሎ ብሰንኪ ዕብለላ ናይ ቋንቋ እውን ክንደይ ሕንፍሽፍሽ ተፈጢሩ እዩ ብሰንኪ ሕብሪ ቆርበትን ባህልን ክንደይ ጎይቶትን ባራዩን ተፈጢሮም እዮም ስለዚ ማሕበራዊ መንነት ብዙሕ ግዜ ናይ ልዕልናኻን ውድቀትካን ክኾኑ ዝኽእሉ ገጀፍቲ ስምዒታት እዮም ብቋንቋኹ ከይትዛረብ ኢሎም ከገደዱኹ ከለዉ እንታይ ክስምዓካ ክኽእል ርዱ እዩ ሕብሪ ቆርበትካ ከም ሕማም ክትጽየንዎ እንተሪኢኻዮም ከመይ ትጉዳእ ዝስሓት ኣይኮነን ባህልኹም ካልኦት ከነውርዎ ምስ ትርእይዎም ንገብረ መልሲ ዓቕሚ ምስ ዘይህልወኩም ከመይ ትራገሙ ወይ ሕማቕ ትምነይሎም ትኾኑ በዞም ዝተጠቕሱ ባህርያውያን ዶብ ናይ ማሕበራውያን መንነት ብውሽጥኻ ተደፊእኻ ወገንነት ክስምዓካ ባህርያዊ እዩ ብዓይኒ መውስቦ እውን ከምኡ ንሓደ ሓፍቱ ወይ ጓሉ ተመሪዓ ዝሰምዐ ሰብ ፍቕሪ ኣቦትኡ ኮይኑ ካብ ክልተ ማሕበራውያን ዶብ ወለዶታት ንዘማልአ ሰብ ንሓሙሽቲኦም ዘማልአ ክትምርዖ ባህብሎ ካብ መቦቆል ሃይማኖት ቋንቋ ሕብሪ ቆርበትን ባህልን ማለት እዩ ካብኡ ናብኡ እውን ካብ ሰብ ናብ ሰብ ኣብ ሓሙሽቲኦም ቀዳምነታት ክህሉ ይኽእል እዩ ንኣብነት ሓደ ሰብ ካብ ናብ ዝተፈለየ ሃይማኖት ዝተፈለየ ቋንቋ ክምርዖ ክመርጽ ይኽእል እዩ ስለዚ እዞም ብባህርያዊ ኣብ ውሽጥኻ ዘለኣለማውነት ዘለዎም ስምዒታት ዶባት ናይ ወለዶ ማሕበራዊ መንነት እዮም እዚ ዓሌታዊ እዩ ክብሉ ግድን ሰሚዕና ኢና ኣብ ጉዕዞና እውን ዓሌታውያን ኣጋጢሞምና ይኾኑ እዮም መበገሲ ዓሌትነት ማሕበራዊ መንነት እዩ ትርጉም ዓሌት እንታይ ምዃኑ ኣቐዲምና ርኢናዮ ኢና ስም ዓሌትነት ከዓ ካብዚ ዝወፀ እዩ ሓደ ኣካያዲ ስራሕ ንሕብሪ ቆርበት ቅድሚ ብቕዓት ኮነ ሞያ ቀዳምነት ሂቡ ሰራሕተኛታት ትእቱ እንተሎ ዓሌታዊ እዩ ኣብ 1970ታት ኣብ ደቡብ ኣፍሪቃ ናይ መእተዊ እንዳ መዕረፊ ባቡር ናይ ኤውሮጳውያን ወይ ጸዓዱ መእተዊ በይኑ ነይሩ ሕብራት መንግስታት ኣሜሪካ ክሳብ 1960ታት ኣብ ኣውቶቡስ ኮፍ መበሊ ቀዳምነት ንጸዓዱ ነይሩ ኣብ ግዜ መግዛእቲ ጣልያን ኣብ ኤርትራ ደቂ ኣባት ክንቀሳቐሰሉ ዘይፍቀዶም ገዛውቲ ወይ ጎደናታት ነይሩ ከምኡውን ብወለዶ ሃይማኖት ባህሊ ቋንቋን መበቆልን ልዕልናን ወገንነትን ክፍጸሙ ከለዉ እዩ እዚኦም እቶም ማሕበራውያን መንነት ኢልና ንጽውዖም ዘለናዮም ስለዚ ቀንዲ ምንጭ ዓሌትነት ማሕበራዊ መንነት እዩ ምናልባት ሰብኣውነት ዘንቆሎ ኣጋጣሚታት ምስ ዓሌትነት ኣይሕሰብን ልክዕ ከምታ ዓሌትነት ኣብ ማሕበራዊ መንነት ዘተኩር ጽንተት ወይ ጆኖሳይድ እውን ኣብ ማሕበራዊ መንነት እዩ ዘተኩር እቶም ኣጽነቲ ወለዶኻ መበቆልካ ብኸመይ ከም ዘይነበረ ገብርዎ ባህልኻ ሃይማኖትካ ቋንቋኻ ብኸመይ ይስውርዎ ታሪኽካ ቅርስታትካን ካልኦት ማሕበራዊ መንነትካን ብኸመይ የጽንትዎ እዮም ዝባልሓቱ ጽንተት ክንዮ ኣብ ልዕሊ ዘይማሳሰለካ ማሕበረሰብ ሓሊፍካ ኣብ ልዕሊ ከምናትካ ማሕበራዊ መንነት ዘለዎ ነገድ እውን ክፍጸም ይኽእል እዩ ናዚ ኣብ ልዕሊ ኣይሁድ ጽንተት ኣውጆምን ፈጺሞምን እዮም ሁትሲ ኣብ ልዕሊ ደቂ ሃገሮም ተመሳሳሊ ማሕበራዊ መንነት ዘለዎም ቱትሲ ጽንተት ኣውጆምን ፈጺሞምን እዮም ኣብ ቦስንያ ንሙስሊም ዝዓለመ ጽንተት እውን ተፈጺሙ
ፓኪስታናውያን ኣብ 1971 ኣብ ልዕሊ ኣብቲ ግዜ ኣካል ሃገሮም ዝነበረት ባንግላዴሽ ጽንተት ፈጺሞምን ከም ሳዕቤኑ ባንግላዴሽ ኣብ 1975 ርእሳ ዝኸኣለት ሃገር ውድብ ሕብራት ሃገራት ኮይናን ስዒብና እቶም ቀንዲ ማሕበራዊ ዶብ ወለዶ ናይ ማሕበራዊ መንነት በብሓደ ክንሪኦም ኢና እንተኾነ ከምቲ ኣቐዲሙ ዝተገልጸ ማሕበራዊ መንነት ኣክንዲ ኣብ ፍልልያት ኣብ ዘመሳስል ከም ዘድህብ ክንዝክር ኣገዳሲ እዩ ከምቲ ኣብ ላዕሊ ዝረኣናዮ ኣክንዲ ሓበሻዊ ሕብሪ ቆርበት ናብ ቀይሕ ጸሊም ከደራይ ወሪድና ክንኡ ከይንቕጽል ንስኽን ኣደኽን እውን ቀይሕን ከደረይትን ክትኮና ትኽእል ኣይኽን ኢልና ናብ ውልቃዊ መንነት ኢና ክንወርድ ካብ ባህሊ ናብ ጠባይ ካብ ሃይማኖት ናብ እምነት ካብ ቋንቋ ናብ ቃላት ዝኣመሰሉ መቦቆል ወለደኻ ታሪኽካ ወይ ድሕረ ባይታ ርስትኻ ማለት እዩ ካብዚኦም ኣርሒካ ምስ ስደተኛ ኢኻ ትበሃል ክብረት ኣብ ርስትኻን ስደትን ዝተፈላለየ እዩ ስደተኛ ከም ቃሉ ካብ ምስዳድ ዝወፀ እዩ ነቲ ገዲፍካዮ ዝተሰደድካ መቦቆልካ ውሽጣዊ መንፈስካ ብናፍቆት ሓመዱን ሰቡን ወትሩ ብትዝታ ምስ ኣመላለሰካ እዩ ደረጃ ክብደት ናይ ስደትካ ጽልዋት ዝተሰደድካሉ ሕብረተሰብ ይውስኖ እዩ ጽልዋ ምስ ማሕበራዊ ህይወትካ ዝተኣሳሰረ ምክንያቱ ካብ መቦቆል ዓድኻ ኣብ ትስደደሉ ገለ ካብ ሃይማኖት ቋንቋ ባህሊ ሕብሪ ቆርበትን ማሕበራዊ ክብረታትን ምስናትካ ዝመሳሰል ዘለዎ ሕብረተሰብ ክጸንሓካ ይኽእል እዩ ሓደ ኤርትራዊ ናብ ኢትዮጵያን ጃፓንን ተሰዲዱ ዘጓንፎ ክብደት ማሕበራዊ ህይወት ዝተፈላለየ እዩ እዚ ፖለቲካን ቁጠባን ኣብ ግምት ክእትኻ ማለት እዩ ጥራሕ ንክትነብር ኣብ ግምት እቲኻ ሓደ ክርስቲያን ኤርትራዊ ናብ ስዑድ ተሰዲዱ ካብቲ ወዲ ዘይብኡ መስሊም መሳድድቱ ህይወት እንተዘይከፍይዎ ኣይጥዕመን እዩ እዚ ግን ነቲ ሙስሊም ኤርትራዊ ከም ናይ ዓዲ ኸበር ማለት ኣይኮነን እዚ ሓፈሻዊ ገምጋም እዩ ናይ ውልቀ ሰባት ጠባይ ኮነ ስነ ምግባር ኣብ ግምት ክእተና ከምኡውን ድሕረ ባይታ ፖለቲካ ኣብ ዓድና ምናልባት እቲ ክርስቲያን ንስዕዳውያን ክእምን ሃይማኖቱ እንተቀየረ ሕብሪ ቆርቦትን ባህሉን ከጉድዖ እዩ እቲ ሙስሊም ወዲ ዘይብኡውን እዚ ሕብሪ ቆርበት ግዳይ ክገብሮ ይኽእል እዩ ናብ ዝበዝሓ ቀዳማይ ዓለም ስደድ ብከፊል ኢንተግሬት ንኽትገብርያን ዝሓተኻ ብዓቢኡ ቋንቋኦም ብከፊል ባህልታቶምን ሓባራዊ ክብርታቶምን ምክንያቱ ሓቢርካ ንኽትነብር ጽልውኦም ቀሊል ኣይኮነን ኣብ ካልእ እውን ብዙሕ ሕቶ ባህርያዊ ህይወት ኮይንካ ምስ ግዜ ንገለ ብከፊልካ ማሕበራዊ መንነቶም ትርዕሞ ኢኻ ጠንቂ ናይ ዝክንሰምዖ ጸናሕና ሓርጎጽ ቆጽ ዝተፈላለየ ማሕበራዊ መንነት ስለ ዘጓነፈካ እዩ ካብቲ ባህርያዊ ዝኾነ ማሕበራዊ መንነትካ ትርሕቕ ስለ ዘለኻ መቦቆልካ ክትቂሮ ዘይትኽእል ባህርያዊ ማሕበራዊ መንነትካ እዩ ዜግነት ክትድርብ ትኽእል ኢኻ ብዘይብኡ ካብ ቁጽጽርካ ወጻኢ ኮይኑ ብሰንኪ ፖለቲካ ሃገርካ ናብ ካልእ ምስትጽምበር ወይ ትፍንጨል ሓድሽ ዜግነት ክህልወካ ግድን እዩ እዚ እናኾነ መቦቆልካ ግን ኣይጽሎን እዩ ብዝያዳ ድሕሪ ዜግነት እንታይ ምዃኑ ኣብዚ መደብ ምስ ረኣናዮ ማሕበራዊ መንነትን ዜግነትን ኣብ ሓደ ኣርእስቲ ኣምፂና ፍልልያቶም ክነቕርቦ ኢና ናይ ማሕበራዊ መንነት ዶብ ወለዶ ኣብዚ ስዕብ ክፋል ክነስዕቦም ኢና ሰላም
خبرات تخاتاتل تقامم ميديا نايلو مصانحوتنا ابزي تزازيملو كسباب زمت مدبنا نراخب سلام وسناينا تمنو فانوكم حوكم ابرهالي حوغوش